መስትያት ቤትና። ሰላም፣ ከመይ ትውዕሉ ክቡራት ተኸታተልቲ መስትያት ቤትና? ከም ትዝክርዎ ኣብ ዝሓለፈ ቀረባ መዓልታት ብምኽንያት መጉዳእቲ ወይ ሓደጋ ሓፍትና ንጽህቲ ኣበዶም ካብ ከተማ ኣዲስ ኣበባ ሓደ መደብ ሰሪሕና ነርና። ንዓኣ ንምሕጋዝ እውን ሓደ ተበግሶ ወሲድና ነርና። ህዝቢ እውን ብዝከኣሎ ክሳብ ሕጂ ይረባረብ ኣሎ። ንዕኡ መቐጸልታ ዝኸውን ድማ ሎሚ ሓድሽ ሓበሬታ ስለ ዘለና እንደገና ተመሊስናኩም ኣለና። ንጽህቲ ኣበዶም ክሳብ ሕጂ ኣብ ሕክምና ኣብ ኣዲስ ኣበባ እያ ትርከብ ዘላ። እቲ ኣብ ኣዲስ ኣበባ ዝግበረላ ሕክምና ዳርጋ ኩሉ ተገይሩ ስለ ዝኾነ ካብዚ ንድሓር ንወጻኢ ናብ ደገ ከይዳ ክትሕከም ከም ዘለዋ እዮም ሓካይም ዝመኽሩ ዘለዉ። እዚ ክኸውን ድሕር ደኣ ኮይኑ ከዓ እቲ መጠን ገንዘብ ኣዝዩ ብዙሕ ስለ ዝኾነ ሕጂ እውን ናታትኩም ሓገዝ ትጠልብ ኣላ ማለት እዩ። እዚ እናኾነ ካልኦት ሕልናኦም ክገዝኦም ዘይከኣለ ውልቀ ሰባት ከዓ ካብ ከተማ ኣዲስ ኣበባ ግጉይ መደናገሪ ቁፅሪ ስልክታት ኣብ ማሕበራዊ መራኸቢታት ብምጥቃዕ ንሕና መቕረባ ኢና፣ ንሕና ኣሕዋትና ኢና፣ ንሕና ኢና ንኣልያ ብምባል ካብ ህዝቢ ገንዘብ ክሰርቁ እውን ዝተንቀሳቐሱ ኣካላት ኣለዉ። ስለዚ እቲ ክሳብ ሕጂ ንንጽህቲ ኣበዶም ተባሂሉ ዝዋጻእ ዘሎ ገንዘብ ብጎፋንድሚ እዩ ዝኸይድ ዘሎ። ኣብኡ ብክሬዲት ካርድ ክትከፍሉ ትኽእሉ ኢኹም። ብፔይፓል ክትከፍሉ ዝደለኹም ሰባት እውን ነርኩም። ብዙሓት ርእይቶታት ጽሒፍኩምልና ኢኹም። ብኻልእ መገዲ ክንከፍል እንተኽኢልና እንታይ ኣሎ፣ ኣብይና ኣሎ እዚ ናይ ጎፋንድሚ ዝበልኩም ኣለኹም። እቲ ናይ ጎፋንድሚ ኣካውንት ኣብ ስዊዘርላንድ ስለ ዝወፀ ብፔይፓል ክኽፈል ኣይክእልን እዩ። ኣይፈቐዱን ስዊዘርላንድ። ስለዚ እቲ ዘሎ ዕድል ብጎግል ፕሌይ፣ ብክላርና ወይ ድማ ክሬዲት ካርድ ጥራሕ እዩ ምኽፋል ዝከኣል። ካብኡ ሓሊፉ ግን ቁፅሪ ቴሌፎናት እውን ኣሎ። ብቐጥታ ናብ ሰባት ብምድዋል እውን ንንጽህቲ ኣበዶም ምሕጋዝ ይከኣል እዩ። ንኣብነት እቲ ቁፅሪ ኣብ ታሕቲ ኣብዚ ቪድዮ ክንፅሕፎ ኢና፣ ኣብ መውሃቢ ርእይቶ እውን ክንዝርዝሮ ኢና። 0047625987 በረኸት መንግስቲ ኣብ ኣብ ኖርወይ። 00491521000333 ዮርዳኖስ ኣበዶም ኣብ ጀርመን። 004176476046 ኢየሩሳሌም ኣበዶም ኣብ ስዊዝ። 00251935808333 ከዓ ሮቤል እምባዬ ኣብ ኢትዮጵያ። ናብዚኦም ብምድዋል ናብ ናይ ቀረባ መቕርብ ኣሕዋት ንጽህቲ ኣበዶም ናትኩም ሓገዝ ክተበርክቱ ትኽእሉ ኢኹም። ብቐረባ ክትረኽብዎም ትኽእሉ ኢኹም። እቲ ክሳብ ሕጂ ብወግዓዊ መገዲ ክኸይድ ዝጸንሐ ኣገባብ ግን ናይ ጎፋንድሚ እዩ። ንሱ ጽቡቕ ክኸይድ ኣሎ። ስድራ ቤትን መቕርብን ባዕላ ንጽህትን እውን በቲ ኣብዚ ሰሙን እዚ ህዝቢ ብቕልጡፍ ከካይዶ ዝጸንሐ ንዓኣ ንምርዳእ ክገብሮ ዝጸንሐ ወፈያታትን ሓገዝን ኣዝያ ካብ ልባ ተመስግን የመስግኑ ከም ዘለዉ ስድራ ቤት ክንገልጸልኩም ንፈቱ። እቲ ካልእ መደናገሪ ቁፅሪ ቴሌፎናት ኣብ ማሕበራዊ መራኸቢታት ኣብ ፌስቡክ ኣብ ዩቱብ ዝወፅእ ዘሎ ግን ነቶም ስድራ ቤት ዝምልከት ኣይኮነን እሞ እሱ ብሕጊ ዝተታሕዘ ጉዳይ እውን ስለ ዝኾነ ምስ ዘይትፈልጥዎም ሰባት ቴሌፎናት ተቀያይርኩም ወይ ረኺብና ኢልኩም ናብ ዘይምልከቶ ሰብ ገንዘብ ካብ ምልኣኽ ክትቁጠቡ ንምሕፀነኩም። እዘን ዝተዘርዘራ ኣርባዕተ ቁፅሪ ቴሌፎናት ሓንቲ ናይ ኖርወይ፣ ሓንቲ ናይ ጀርመን፣ ሓንቲ ናይ ስዊዝ፣ ሓንቲ ከዓ ናይ ኢትዮጵያ። ካብዚአን ወፃኢ ዝኾነ ኣፍልጦ ዝተዋህቦ ካልእ ኣካል የለን። ስለዚ ክትድውሉ እንተደሊኹም ናብዘን ቴሌፎናት እዚኣቶን እንድሕር ደኣ ብክሬዲት ካርድ፣ ብክላርና፣ ብጎግል ፕሌይ መሳሊ ክትከፍሉ እንድሕር ደኣ ደሊኹም ከዓ ብጎፋንድሚ ክትከፍሉ ትኽእሉ ኢኹም። ንጽህቲ ኣበዶም ክሳብ ሕጂ ኣብ ሕክምና እያ ዘላ። ከምቲ ኣቐዲምና ዝገለጽናዮ ኣብ ከተማ ኣዲስ ኣበባ ኣብ ኣዝዩ ክቡር ዝኾነ ሕክምና ስለ ዘላ መዓልታዊ ማእለያ ዘይብሉ ሕሳብ እዩ ዝመጻ ዘሎ። ንሱ ከይገበረት ከዓ ጠጠው ክትብል ኣይትኽእልን እያ። ምኽንያቱ ዘለዋ ናይ ሙሉእ ኣካላት መጉዳእቲ፣ ናይ ውሽጢ ኣካላት ማህሰይቲ፣ ናይ ኣዕፅምቲ መስበርቲ፣ ብዙሕ ኦፐሬሽናት፣ ኣዝዩ ከቢድ ዝኾነ መጥባሕትታት ኣብ ቃንዛን ኣብ ካልእ ጭንቀትን ስለ ትርከብ ቀጻሊ ሕክምና ስለ ዘድልያ ስቕ ኢልካ ትግደፍ ሰብ ኣይኮነትን። ንጽህቲ ኣበዶም እቲ ሓደጋ ብምንታይ ከም ዝበጽሓ ኣብ ዝሓለፈ መደብ ናይ መስትያት ቤትና ገሊጻቶ ነይራ። በዓል ቤታ ካብ ራብዓይ ደርቢ ደፊኡ ከም ዘጽደፋ እያ ንጽህቲ ሓቢራ። ንጽህቲ ብዘይካዚ ክልተ ህጻናት ቆልዑት ኣለውዋ። ሓንቲ ጓል 2 ዓመትን ወዲ 6 ወርሕን ህጻናት ውሉዳት ኣለውዋ። ስለዚ እዛ ሰብ እዚኣ ናይ ግድን ኣብ ዝሓጸረ እዋን ንደገ ወጺኣ ክትሕከም ስለ ዘለዋ፣ ብሽም መስትያት ቤትና ንኩልኹም ተኸታተልትና፣ ሕጂ እውን ረብሪብና ከይበልኩም ዝከኣለኩም ካብ ሓደ ክሳብ መወዳእታ ዘይበሉ ቁጽሪ ናብ ንጽህቲ ሓገዝ ክተወፍዩ ሕጂ እውን ደጊመ ደጋጊመ ይምሕጸነኩም። ሓደራ ግን ካብ ዘይተፈልጡ መደናገርቲ ክትቁጠቡ፣ ናብ ዘይትፈልጥዎ ሰብ ገንዘብ ከይትልእኹ በዛ ኣጋጣሚ ይምሕጸነኩም። የቐንየለይ። መጀመርታ ንጽህቲ ኣበዶም ይበሃል። ናብዚ ዝመጻእኩሉ ምኽንያት ከዓኒ ግቡእ ክንክን ሕክምና ክግበረለይ በዓል ቤተይ ብዘውደቐለይ ሓደጋ ካብ ራብዓይ ደርቢ ስለ ዘጽደፈኒ ብዝያዳ ጥዕና ንኽንረክብ ናብዚ መጺአ። ካብ ራብዓይ ደርቢ ክትጸድፊ ከለኺ ኣብ መንበሪ ገዛኺ ኢኺ ነይርኪ? ኣብ መንበሪ ገዛይ እዋ ነይረ። እዋ። ምሳኺ መን ነይሮም? ውላድ ኣለውኺ ድዮም? ኣደ ክልተ ቆልዑት እየ። ክልተ ቆልዑ ክንደይ ዕድሚኦም? ሓንቲ ካብ በኹሪ 2 ዓመት ገይራ። እዋ። ቆልዓ 6 ወርሒ ሕጂ ክገብር እዩ። እዋ። ብሓንሳእ ነይርና ኣብ ገዛ። እዋ። ሰቲት ብዝመጸሉ ኸዓ እዋ። ሃለዋተይ ምስ ኣጥፍኣኒ ምስ ቀጥቀጠኒ ብመስኮት ደፊኡኒ። ብኡ ዘውደቐለይ ሓደጋ ኸዓ ኣብዚ ትርእዩኒ ዘለኹም ደረጃ በጺሐ። ናብዚ ደኣ መን ኣምጺእኪ ብድሕሪ እቲ ሓደጋ? ኣወ፣ ኣነ እኮ ኣይፈልጥን ነይረ፣ ግን ብዝነገሩኒ መጀመርታ ጎረባብተይ ይብሉኒ፣ ድሓር ከኣ ፈተውተይ መሓዙተይ ኣይርድኣንን ነይሩ። ኣብዚ ክትመጺ ከለኺ ነብስኺ ትፈልጢ ነይርኪ ዶ? ኣይፈልጥን እየ። ድሕሪ 10 መዓልቲ ድየ ዓይነይ ኣንቂሐ ኣይፈልጥን ነይረ። እዋ። ሕጂ ማህረምትኺ ዝያዳ ኣብ ምንታይ እዩ ዝስምዓኪ? ኣብ ምንታይ እዩ ዘሎ? ኩሉ ተሃሪመ፣ ኩሉ ኦፕሬሽን ገይረ ተሰፊዐ ዘለኹ። እዚ ከብዲ እግረይ ተኸፊቱ እዩ ዘሎ ተበሲዑ። ዳንጋይ ከምኡ ኦፕሬሽን ገይረ ኩሉ ብሓፂን እዩ ተቢሉ ዘሎ። ይኸው ክትሪኦ ትኽእል ኦፕሬሽን ኩሉ ደሓን። እቲ መጉዳእቲ ኣብ ዝተፈላለየ ክፋል ኣካላታ እዩ በጺሑ ዘሎ። ኣብ እግራ ከምዚ ንሪኦ ዘለና ተጀናኒኑ ኣሎ፣ ተበሲዑ ኣሎ። ኣብ ከብዳ እውን መጥባሕቲ ገይራ ኣላ። ናይ ውሽጢ ክፋል ኣካላታ ከም ሳምቡእ ድዩ፣ ኩሊት ድዩ፣ ካልእ እውን ዝተሃስየ ክፋል ኣካላት ኣለዋ። ብሓፈሻ ድሕሪ 10 መዓልቲ እያ ነብሳ ፈሊጣ ዘላ። ክሳብ ሕጂ ኣብዚ ሕክምና እዚ ክትገብሮ ዝጸንሐት ሕክምና እቲ ወጻኢታት ኣዝዩ ብዙሕ እዩ። ክሳብ ሕጂ ተኸፊሉ ዘሎ ገንዘብ ንስድራ ቤት ልዕሊ ዓቕሞም ኮይንዎም ኣሎ። ሓካይም ናይዚ ሕክምና ከኣ እቲ ንሕና ኣብዚ ክንገብሮ ንኽእል ኩሉ ጌርና ኣለና፣ ካብዚ ንላዕሊ ግን ንደገ ከይዳ ክትሕከም ኣለዋ ይብሉ ስለ ዘለዉ፣ ወጻኢታት ከኣ ኣዝዩ ከቢድ ስለ ዝኾነ፣ ካብ ስድራ ቤትን መቕርብን ዝሓልፍ ስለ ዝኾነ፣ ብሽም መስትያት ቤትና ንኹልኹም ተዓዘብቲ ንንጽህቲ ኣበዶም ሓፍትና፣ ናታ ስቓይ፣ ናታ ሕማም፣ ናታ ሓደጋ ተኻፈልቲ ኮንኩም፣ ኣብ ደገ ከይዳ ንኽትሕከም ዝከኣለኩም ንኽተበርክቱ ብሽም መስትያት ቤትና ይምሕጸነኩም። እቲ ናይ ደገፍ መውሃቢ ናይ ጎፋንድሚ ኣካውንት ኣብ መውሃቢ ርእይቶ ኣብ ታሕቲ ክትረኽብዎ ትኽእሉ ኢኹም። ኣብ ፌስቡክ፣ ኣብ ዝተፈላለየ ማዕከናት ዜና እውን ክዝርጋሕ እዩ። ስለዚ ካብ ሎሚ ጀሚርኩም ንሕክምና ሓፍትና ንጽህቲ ኣበዶም ክትተሓባበሩ ደጊመ ደጋጊመ ብሽም መስትያት ቤትና ይምሕጸነኩም። ንንጽህቲ ከኣ ብዙሕ ክነድክማ ኣይንደልን። ምስ ዘላቶ ኩነታት ምሕረት የውርደልኪ። ኣዚኺ ተመሓይሽኪ ኣለኺ። ዝለዓለ ሕክምና ምስ ከድኪ ከኣ ህዝቢ ከኣ ምሳኺ ከም ዘሎ ርግጸኛ እየ። ንበይንኺ ኣይገድፉኽን እዮም። ስለዚ ኣጆኺ። እሺ፣ የቐንየለይ። ክብረት ይሃበለይ። ጸገም የለን። እግዚኣብሔር ጸጽፎ ይዓድልኩም። ኣሜን፣ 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 ኣሜን። ዘውፀዎ ኣጆኺ። ከይተካኣሉ። ኣጆኺ፣ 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 ኣጆኺ። ኣሜን። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።